ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ንምነየልኩም ዝኸበርኩም ተኸታተልቲ እንዳ ሰመረ፣ ከመይ ኣለኹም? መደባትና ከመይ ኣለዉ? ብእትህቡና ርእይቶ ዕጉባት ኢና እሞ፣ ስለ እትህቡና ርእይቶ ድማ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። ኣብ ዝሓለፈ ሻዱሻይ ክፋል ተኸታታሊት ልብ ወለድ ዛንታ ፎርቱና፣ ኣስኒ ናብ ጆን ከም ዝኸደት፣ ሞባይላ ተዓረያን ኣይተዓረየትን ከም ዝሓተተቶ ተኸታቲልና። እንተኾነ፣ ጆን ነታ ሞባይል ስለ ዘይረኸባ፣ ንኣስኒት ከም ዘይተዓረየትን ግዜ ክትህቦ ከም ዘለዋን እዩ ነጊርዋ። መደዓዓሲ ድማ ሻሂ ከስትያ ከም ዝኾነ ነጊርዋ ነይሩ። መምህር እስክንድር ድማ ጥራዝ እንዳኣረመ ከሎ ዳናይት ትበሃል ከም ዝመጸትን ሓፍቲ ኣሮን ከም ዝኾነትን ነጊራቶ ነይራ። እንተኾነ ዳናይት ኣመና ውዕይቲ ብምንባራ ንመምህር እስክንድር ብፍቕሪ ከም ዝጠመተቶን መምህር እስክንድር ንኣሮን ሓዋ ዝህቦ ዝነበረ ምኽርን ማዕዳን ከም ዘይተኸታተለቶ፣ ኣብ መወዳእታ ድማ ምስኡ ሌላ ክትፈጥርን ሻሂ ንኽትሰትን ድሌት ስለ ዝነበራ፣ መምህር ቁጽሪ ቴሌፎኑ ክህባ ከም ዘገደደቶን ተኸታቲልና ነይርና። ሻውዓይ ክፋል ተኸታታሊት ልብ ወለድ ዛንታ ፎርቱና ትስዕብ። ኣብ ሲኔማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ፍቕሪ ንዕዙማት በዓል ለይቶም ኮይኑ ኣይፈልጥን እዩ። እተን መሓዙት ኣብ ኣፍ ደገ ሃና ትነብረሉ ቤት ኮይነን ከዕልላ ተራእያ። ኣርእስቲ ዕላለን መምህር እስክንድር እዩ ነይሩ። ፎርቱና ኣብ ርቡሽ መንፈስ እያ ነይራ። ዝሕባእ ዘይነበሮ ቅሉዕ ስምዒታት ጓሂ ኣብ ፍረ ገጻ ተሰሚሩ ነበረ። ንሃና ብዛዕባ እቲ ሰሪ ዕዮ ገዛ ዘይምስርሓ ምስ መምህራ ዝተዛረበቶን ዝሰዓበ ምዕባለታትን ኣዕሊላታ እያ። ምናልባት እታ መዓልቲ ተነጢራ እንተትሕለፍ ምመረጸት። ፍርቱና፣ መጀመርታ ኩነታት ውሽጥኺ ኣረጋግጺ። ሃና ብመልክዕ ምሕጽንታ ተዛረበት። እቲ ንመሓዛኣ ከም ድንሽ ዝቐልዋ ዝነበረ ስምዒት፣ ዕዮ ገዛ ዘይምስራሕ ዘይኮነ፣ ዝተደጎለ ፍቕሪ ምንባሩ ፈጺማ ትጠራጠር ኣይነበረትን። ኩነታት መሓዛኣ ከተንብብ ዘይትሽገር መሓዛ እያ። ኣዒንቲ ፍርቱና በቲ ሓድሽ መምህር ፍቕሪ ከም እተለኽፈት ከይሓበሩ ኣይዓረፉን። ኣዒንቲ ፍርቱና ምስጢር ዘይሓብእ ጋዜጣ እዩ እያ ትብል ንሳ እንተረኸበት። ሃና፣ እንታይ ከም ዝብል ይፈልጥ የለኹን። ብዓቕሊ ጽበት ተዛረበት። ምልኩዕ ፍረ ገጻ ጽልግልግ ተዓሊብዎ፣ ንቡር ድምቀቱ ኣጥፊኡ ተራእየ። ልባ ክዓርፈላ ኣይከኣለን። ንእስክንድር ዘዘኪራ ሸቐልቀል ክትብል እያ ውዒላ። እንታይ ዘሻቕል ነገር ነይሩ ብልክዕ ክትዛረበሉ ትኽእል ኣይኮነትን። በቲ ኮይኑ በቲ ርእሳ ሰፈር ዝተፈላለዩ ሓሳባትን ሻቕላን ኮይኑ ነበረ። ፍርቱና፣ ኣነ ከም ተፍቅርዮ ምንም ጥርጣረ የብለይን። እዚ ብልብኺ ተወሊዱ ዘሎ ሓድሽ ፍቕሪ ከም ቆልዓ ሓብሓቢ ከም ዝደሊ ዘክሪ። ዋ፣ ሰኣን ምክንኻን ካብ ስሩ ተመንቂሱ ከይጠፍእ ሕሰቢ። በጃኺ። ሃና ኣብ ስምዒት ጥሒላ ተዛረበት። ኣብ መሓዝኣ ዝረኣየቶ ዛሕሊ ክምስጥ ኣይከኣለን። ፍቕሪ ንዕዙማት በዓል ለይቶም ኮይኑ ኣይፈልጥን እዩ በለት ብልባ። ኣታ ሃኒ፣ ንመምህረይ ብኸምዚ ዓይነት ስምዒት ክጥምቶ ገበን ኮይኑ ይስምዓኒ ኣሎ። ኣዒንታ ንብዓት ቋጸረ። ዘይትኽእሎ እዩ ወሪድዋ። ኣብቲ እዋን ንልባ ዓገብ ኢላ ከተስምዖ ትኽእል ይመስላ ኣይነበረን። ንመምህርካ ምፍቃር ገበን ድዩ ወይስ ካልእ ትፈልጦ ኣይነበራን። ፍቕሪ ሕማም ድዩ ጥዕና ኢላ ንነብሳ ሓተተት። ኣብዚ ዘላቶ ህሞት ኮይና ክትሓስብ ግና ካብ ናብ ጥዕና ናብ ሕማም ዝቐረበ ምዃኑ እያ ተረዲኣ። ፍርቱና፣ ፈጺምኪ ክትዕሽዊ የብልክን። ንፍቕሪ ገበን ዝበሃል የብሉን። ደሓር ከኣስ በይንኺ ኮንክን ኣፍቂርኪ። መምህር እስክንድር እውን ኣብ ከምዚ ናትኪ ስምዒት እዩ ዘሎ መስለኒ። ርግጸኛ ኮይና ተዛረበት ሃና። ኣብ ፍቕሪ ገበን ከም ዘየለ ክትርድኣላ ደለየት። ገበን ንፍቕርኻ ክትሓብእን ክትቀትልን ምፍታን ጥራይ እዩ ነይሩ ንሃና። ሰባት ብንጹህ ስምዒት እንተተፋቒሮም ካብ ገበን ፈጺሞም ክበሃሉ ንዓለም ኣብነት ኮንኩም ተባሂሎም ክሽለሙ እዩ ምርጫኦም። እውይ፣ እንታይ እሞ ክገብር ኣታ ሃና ሓፍተይ? ክፈስስ ምኽንያት ክጽበ ዝጸንሐ ንብዓታ ኣብ መዓጓጉርታ ጀለም ክብል ተራእየ። ሓይላ ንብዓት ጥራይ ከም ዝኾነ እያ ትኣምን። ፍቕሪ ድንጋጸ ዝፈልጥ እንተኾይኑ ከብራህርሃላ ጸሎታ እዩ። እንታይ ከም እትገብር ሓሳብ የብላን። ንፍቕሪ እውን ጋሻ እያ። ፍቕሪ ባዕሉ ንጋሽኡ እንተዘይተቐቢሉ ንሳ ካብ ንብዓት ዝሓልፍ ዓቕሚ ኣይነበራን። ዋ ፍርቱና፣ በጃኺ ትንብዒ። ንብዓት ፈሳሲ እምበር ፈታሒ ጸገማት ኣይኮነን። ህይወት ነቶም ብጸገማቶም ዝነብዑ ዝኸውን ድንጋጸ የብላን። ምንባዕ ኣቋሪጽኪ ዝሓሸ ዝበልክዮ ፍታሕ ከተናድዪ ኣለኪ። ማዕዳ ፈይ ኣበለት ሃና። ንእግረ መንገዳ ንባህርያት ፍቕሪ ካብ ገጽ ፍርቱና ትመሃሮም ነበረት። እንታይ ተማኸርኒ? እንታይ እስከ ተማኸርኒ? ንብዓታ ምስ ሓበሰት ዝበለቶ እዩ። ስድራኣ ክትመሃር እዮም ናብ ቤት ትምህርቲ ልኢኾማ። ዕዳጋ ከም ዝጸንሐካ እዩ ከም ዝበሃል ግና ክንዲ ፍልጠት ፍቕሪ ተሰኪማ ናብ ቤታ ዝተመልሰት ጎርዞ እያ። ባዕላ ክትፈጥሮ ትኽእል መንገዲ ነበራን። ሃና ካብኣ ትሓይሽ እንተኾነት እያ ጠይቓታ። ዋ እሞ ፍርቲ፣ ደብዳቤ ዘይትጽሕፍሉ? ሃና ተወከሰት። ዋ ደብዳቤ ክጽሕፈላ? እስክንድር ብስንባደን ዓውታን ግብረ መልሲ ሃበ። ኣብ ድኳን እንዳ ሚካኤል ዓርኩ እዩ ነይሩ። ብዛዕባ ፍርቱና ዘበገስዎ ዕላል ግና ኣርባዕተ ነጥቢ ኣይረኸበን። ብዛዕባ እቲ ፍርቱና ዘርኣየቶ ሓድሽ ስምዒት ሓንቲ እኳ ከየጉደለ ኣዕሊልዎም እዩ። ኣብዚ ህሞት ኣሻቕልኡ ጎቢዙ ዘይምርግግኡ ፈጢሩሉ ነበረ። ካብቲ ሚካኤል ዘበገሶ ሓሳብ ሓበጀራዋይ ስምዒት እዩ ኣጠራቒሙ። እሞ እንታይ ደኣ ክትገብር ደሊኻ እንታ እስክንድር? ብቐጥታ ክትዛረባ ዕድል እንተዘየለ እታ ኣብ ኢድካ ትተርፍ ካርታ ደብዳቤ ምሕንጣጥ እያ። በዚኣ ተጣላዕ። ሚካኤል ናብቲ ጭኑቕ ዓርኩ እናጠመተ ግብረ መልሲ ሃበ። ገጽ ዓርኩ ገጽ ዝኸሰረ ነጋዳይ መሲሉ እዩ ተዓዚብዎ። ፍቕሪ ዘይሰመረሉ ልቢ ምስ ቅሳነት ማሕበር ክምስርት ዝኽእል ከም ዘይኮነ እዩ ዝፈልጥ። ኦ ማይክ፣ ደብዳቤ ምጽሓፍ ዝገደድ ኣብ ሓደጋ ዘእቱ ኣማራጺ እዩ። ኣብ ልዕሊ ሓሳባት ዓርኩ ዝነበሮ ተቃውሞ ገለጸ እስክንድር። ደብዳቤ ምጽሓፍ ዋላ እኳ ስቱር መሲሉ እንተተራእዮ፣ ፎርቱና ብዝኾነ መንገዲ ንመሓዙታ እንተተዛሪባትሉ ፍጹም ዕንወት ገይሩ ዝሓስቦ ኩነት ከም ዝፍጠር እዩ እምነቱ። ኣብዚ ጉዳይ ምስጢር ምዕቃብ ንሞያዊ ክብሩ ወሳኒ እዩ ነይሩ። መመክሒ ዝጠቕሙን ዘይጠቕሙን ክኸውን ኣይደልን እዩ። ዋ፣ ከመይ? ሚካኤል ሓፈሻዊ መብርሂ ክወሃቦ ደለየ። ስማዕ እሞ ሚካኤል፣ ፍርቱና ነዚ ጉዳይ ምስ መሓዙታ እንተተዘራሪባትሉ፣ እቲ ጉዳይ ምስጢር ናይ ምዃን ተኽእሎ ኣብቂዑ እዩ። ኣነ ኸኣ ምስጢር እየ ዝደሊ። ምስጢር እንተዘይተዓቂቡ ኸኣ ከም መምህር መጠን ዘለኒ ሞያዊ ክብሪ እየ ክዓኑ። ብዓቕሊ ጽበት መግለጺ ሃበ እስክንድር። ኣብ ቀላይ ሓምቢስካ ከይጠልቅኻ ውጻእ ዝብል ትእዛዝ ዝተቐበለ ዓስከር እዩ መሲሉ ነይሩ። ብዛዕባ ሞያዊ ክብሪ ኣይትሕሰብ። ካብ ፍቕሪ ዝዓቢ ክብሪ የለን። ንተማሃሪትካ ስለ ዘፍቀርካ ክብርኻ ዘጉድል ሰብ እንተሃልዩ ኸኣ ናይ ባዕሉ ክብሪ እዩ ጉዲሉ። ንፍቕሪ ልቡ ዘርሓወ ሰብ ልዕሊ ዝኾነ ክኽበር ዘለዎ ፍጡር እዩ። ዓለምና ብሰንኪ ስእነት ፍቕሪ እንድያ ገሃነም መሲላ ትረአ ዘላ። ንስኻ ግን ነቲ ንዓለምና ገነት ክቕይር ዝኽእል ፍቕሪ ተቐቢልካ ዘለኻ ሰብ ኢኻ። መን እዩ ክብርኻ ከጉድሎ? ኣብ ስምዒት ኣትዩ ተዛረበ ሚካኤል። ካብ ፍቕሪ በሪኹ ዝረአ ካልእ ክብሪ ክህሉ ኣይጽበን እዩ። ፍቕሪ ክብሪ ዘብርቕ ስምዒት እምበር ሞያ ዘጸልምት ገበን ኣይኮነን እትብል ጥቕሲ ኣንቢቡ ከም ዝነበረ ኣይረስዖን። ማይክ፣ ማይክ፣ ጽቡቕ ኣለኻ። ግን ነዚ ዝርድእዎ ሰባት ኣመና ሒደት እዮም። ኣብ ኣፍ ሰባት ውዒለ ምውርዛይ ክሽለም ጽቡቕ ኣይኮነን። ሚካኤል ዝተዛረቦ ዘረባ ኣብዛ ክውንቲ ዓለም መንገብገብ ዘይብሉ ዑፍ ገይሩ እዩ ሓሲብዎ። ግና ቅኑዕ ምንባሩስ ኣይሰሓቶን። የግዳ ኣብ ሓደ ነጥቢ ናብ ደብሪ ዝመነነ መነኮስ ከም ዘይኮነ ይፈልጥ እዩ። ምስ ሰብ ስለ ዝነብር ግድን እዩ ብርእይቶን ርድኢትን ሰባት ክጽሎም። ሰባት ስለ ዘይተረድእዎ ኢልካ ጓል መንገዲ ተምጽእ። መጀመርታ ንስኻ ተረዲእካ ራዕ እሞ፣ ምእንቲ ነብስኻ እምበር ምእንቲ ሰባት ኣየፍቀርካን። ድሓር ከኣ እቶም ንተማሃሪትካ ስለ ዘፍቀርካ ዝሓምዩኻ ወይ ዝቃወሙኻ ሰባት ጽባሕ ንግሆ ምስ ፎርቱና ብፍቕሪ እንተተመሪዕኻ ከይሓፈሩ ኣብ ዕሰለ ከጣቕዑ እዮም። ዝቆጻጸዩ እውን ኣይሰኣኑን እዮም። ሽዑ እውን ኣብ ስምዒት ኣትዩ ተዛረበ። እስክንድር ዝኾነ ግብረ መልሲ ክህብ ኣይተራእየን። ካብቲ ሚካኤል ዝተዛረቦ ሙሉእ ሓሳባት ዘይቅኑዕ ወይ ከዓ ሕርኽርኽ ዝብል ነጥቢ ኣይረኸበን። ብሰብ ኣብ ዘዕለቕለቐ ካፌ እዮም ሻሂ ክሰትዩ መሪጾም። ዋላ እኳ ኣብቲ ካፌ ዋዕዋዕታ እንተነበረ ነንሓድሕዶም ክረዳድኡ ግዳ ኣይተጸገሙን። ንኣስታት ፍርቂ ሰዓት እዮም ኣዕሊሎም። ኣብቲ ዕላል ዓብላሊ ተራ ዝነበሮ ጆን እዩ። ብቓላት ኣብ ልዕሊ ኣስኔት ተምሳጥ ክወልድ ዝጽዕር ዝነበረ ይመስል። ኣስኔት ሰማዒት ክትከውን ዝመረጸት እያ ትመስል። እንትርፎ ሓሓሊፋ ንህላውነታ ዘረጋግጹ ውሱናት ቃላት ምድርባይ ካልእ ክትውስኽ ኣይተሰምዐትን። ስምዒታ ከም ዘመልክቶ ኣብ ተምሳጥ ጥሒላ ነበረት። ቃላት ጆን ኣብ ዝፈጠርዎ ባሕሪ ምሕምባስ ትመሃር ዝነበረት ኮይና ትስምዓካ። ኣብ ልዕሊ ጆን ዝነበራ ስምዒት ካብ ካልኢት ናብ ካልኢት መልክዑ እናለዋወጠ ክኸይድ ኣስተውዒላ እያ። ዓርኪ ኣለኪ ዶ? ጆን ሕቶ ወርወረ። ሕቶኡ ምስ ድፍረት ክጽብጸብ ከም ዝኽእል ይፈልጥ ነይሩ እዩ። እንተኾነ ታሪኽ ንጀጋኑን ደፋራትን እምበር ንስኩፋትን ፈራሓትን ዝኸውን መዝገብ የብሉን ብዝብል ሓሳብ ዝሽክርከር እምንቶ እዩ ነይርዎ። ክደፍር እምበር ክፈርሕ ከም ዘይብሉ ንነብሱ ኣእሚንዋ እዩ። ናው የብለይን ኣሕጺራ መለሰትሉ። ብልክዕ እውን ኣብቲ እዋን ዓርኪ ነበራን። ሕቶ ጆን ከየሐጎሳ ኣይተረፈን። ኣወዳት ብዛዕባ ህልው ወይ ሕሉፍ ፍቕራዊ ዝምድና እንተሓቲቶም ንገዛእ ርእሶም ኣብ ልቢ እታ ዝሓትዋ ዘለዉ ጓል ቦታ ክረኽቡ ስለ ዝደለዩ እዮም ኢላ ምስ ውሽጣ ተዛረበት። ናይ ባዕላ ርድኢት እዩ። ዋ ኣይኣምነክን እየ። ንስኺ ተኣኽለ ቆንጆስ ብዘይ ዓርኪ? ዋ መልኣኽ ዶ ዝሰግደሉ መእመኒ ስእን እዩ? ዓርኪ ዘይብላ ጽብቕትን ቀርኒ ዘይብሉ ብዕራይን ይህልው ኢለ ኣይሓስብን እየ። ብተመስጦ ክምስታ ኣሰንዩ ተዛረበ። ኣስኔት ሓቂ ተዛሪባ እንተኾይና ፍጹም ክገርሞ ምዃኑ ገመተ። ዓይኒ ወዳት ኣብ በዓል ኮነ ስራሕ ንጽብቕቲ ጓል ዝተኸፍተ ቤት ጽሕፈት እዩ እናበለ ዝዛረብ መንእሰይ እዩ። ናው ናይ ብሓቂ እየ ዕትብ ኢላ ኣረጋገጸትሉ። ብኻልእ ኣዘራርባ ናብ ልባ ዝመርሖ መንገዲ እያ ተጣጥሓሉ ነይራ። ድፍረቱ ኣይጸላኣቶን። ልክዕ ንምዃን እውን ካብ ፈራሕ ምስ ኩሉ ጸገማቱ ምስ ደፋር ወዲ ክትህሉ እትመርጽ ጓል እያ። መዓንጥኡ መግቢ ንምሕቃቕ ጥራይ ዝጥቀመሉ ፈራሕ ወዲ ኣሚንካ ብጸላም ኣይትጓዓዝ እናበለት እያ ትጨርም። ቅድሚ ሕጂ ኸ? ብቕንዕና ትዛረቦ ምንባራ ስለ ዝተረድኦ ካልእ ሕቶ በገሰ። ይጸብቕ ይኽፋእ ፍቕራዊ ህይወት ዘየሕለፈት ጽብቕቲ ክትህሉ ኣይጽበን እዩ። ጽብቕቲ ዘይትፍቀረሉ ዓለም ቫቲካን ጥራይ ክኸውን ዘለዎ በለ ምስ ውሽጡ። ከም ሓቂ እውን ኣወዳት ክሳብ ዘይገሹ ፍቕርን ጽቡቓት ኣዋልድን መሳኒት እምበር መጓርንቲ ይኮኑን። ሓደ ነይሩ ግን ክንሰማማዕ ስለ ዘይከኣልና ተፈላሊና። ክትሕሱ ይመረጸትን። ከም ዘይኣምና ዝተረድአት እያ ትመስል። ቅድሚ ሕጂ ዓርኪ ስለ ዝነበራ ንጉዕዞ ጆን ዝጸሉ ኣጋጣሚ ከይፍጠር ስግኣት ኣለዋ። ፍቕሪ ፈቲንካ ምፍልላይ ከም ተመርዒኻ ምፍታሕ ከቢድ ከም ዘይኮነ እያ ትፈልጥ። ግን ፍቕሪ ውዱእ ዝምድና ኮይኑ ከም ዘይፈልጥ እያ ትኣምን። ኩሉ ዝተመስረተ ፍቕሪ ኣብ መርዓ ከም ዘይዓርፍ ርዱእ ገይራ እያ ትሓስቦ። ዋ እንታይ እዩ ኸቲ ከሰማማዕኩም ዘይከኣለ ነጥቢ? ናይ ሕቶ ሸውሃቱ ብቐሊሉ ዝዓግብ ኣይነበረን። እንታይ መስለካ ጆን ሓወይ? ዘወር ዓይኒ እዩ ነይርዎ። ምሳይ እንከሎ ካልኦት ከማዕዱ ይስከፍኒ። ልቡ ብሓደ ቆይሙሉ ይፈልጥኒ በቃ። ብልዝብ ዝበለ ቃና ነቲ ናይ ቀደም ኣፍቃሪኣ ኣብ ዓይኒ ሕልናኣ ስኢላ ግብረ መልሲ ሃበቶም። ዋ ምሳኻ እንከሎስ ካልእ ክጥምት? ዋ ከምዚ ኣልማዝ ሒዝካስ ወርቂ ምንፋቕ ማለት እኳ እዩ። ብዙሓት ሰባት ብዛዕባ ኣብ ኢዶም ዘሎ ጸጋ ክሓስቡ ግዜ ከጥፍኡ ይደልዩን እዮም። ሰባት ብባህሪና ብዛዕባ ካባና ዝረሓቑን ዛጊት ዘይጨበጥናዮምን ጸጋታት ኢና ንሓስብ። ብዘለና መስጊና ዓጊምና ክንዲ ንነብር ካልእ ሓደገኛ መንገዲ ንመርጽ ብምባል ብዕምቆት ኣስተንፈሰ። ሓይሊ ኣተናፍስኡ ንውልዕቲ ሽምዓ ከጥፍእ ዝኽእል ነበረ። እወ፣ ኩሉ ሻዕ እዩ እምነቱ ዘጎድል ነይሩ። እምነት ዝጎደሎ ዝምድናኻ ምስ ግዜ ፈርከሽከሽ በሃልን ተሰባርን እዩ። ዓይነይቲ ጓል እያ እሞ ምስ ዘይተኣምነ ወዲ ፍቕሪ ፍቕሪ ክትጻወት። ብስምዒት ክትዛረብ ተሰምዐት። ኣብ ዝኾነ ክትምስርቶ እትደሊ ዝምድና እምነት እቲ ቀዳማይ ትጠልቦ ረቋሒ እዩ። ሕሉፍ ፍቕራዊ ታሪኻ እዝዩ ኣምሂርዋ። ብተዘዋዋሪ መንገዲ ኸዓ ንጆን መልእኽታ ተመሓላልፈሉ ነበረት። ናብ ልባ ክገይሽ እንተተበጊሱ እምነት ጸይሩ ክመጽእ እዩ ነይሩ መልእኽታ። እሞ ሕጂ ካብ ትፈላለዩ ክንደይ ጌርኩም ኣለኹም ማለት እዩ? ሕቶ ጆን ቀጸለ። ሕጂ ደኣ ዓመትን ፈረቓን ንገብር ኢና። ክፋል ጸጉሪ ርእሳ ብዘገምታ እናፈተለት ዝሃበቶ ግብረ መልሲ እዩ ነይሩ። ኣዒንታ ሰሰሪቓ ኣብ ገጽ ጆን ክትኣስር እውን ትርአ ነበረት። ንዓኸ ኸ ዓርኪ ነይራትካ ዶ ወይስ ኣላትካ ዶ? ንሳ እውን ሓተተቶ። ናይ በይና ምስጢር ኣካፊላ ክትከይድ ዝተዋሕጠላ ኣይትመስልን። ፍቕራዊ ታሪኽ ጆን እውን ከገድሳ እዩ። ሎሚ እኳ የብለይን፣ ቅድሚ ሕጂ ግን ነይራትኒ፣ እንተኾነ ተፈላሊና። ዕግበት ዘይነበሮ መግለጺ እዩ ነይሩ። ብሰናይ ዝዝክሮ ታሪኽ ፍቕሪ ከም ዘየሕለፈ ንጹር መልእኽቲ እዩ። ዋ፣ ብዝርዝር ባዕልለኒ ተማሕጸነቶ። ህንጡይነት ከም ዝነበራ ገጻን ኣዒንታን ሓበሬታ ይህብ። እንታይ መሲልኪ ኣስኒት ሓፍተይ? ጽብቕቲ ዘይትፍቀረሉ ዓለም ቫቲካን ጥራይ እዩ ክኸውን ዘለዎ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ፎርቱና ሻውዓይ ክፋል ዛንታና ኣብዚ ክንዛዝም ኢና። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ። ኣብታ ኮመንት ወላ ዌልካም በሉና ኢኹም። እሞ ምርኻብና ኣብ ሻሙናይ ክፋል እዩ ክኸውን። ክሳብ ሽዑ ኣብ ዘለኹሞ ሰላምን ጥዕናን ንምነየልኩም።